ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና ሰናይ ምክትታል እቲ ጸሊም አልማዝ ንኻልኣይ ግዚኡ ደሚቁ ቱር ዲ ፍራንስ ቀዳም 6 ሓምለ ብሻምናይ መድረኹ ቀጺሉ ተኻይዱ ኣብዛ መድረኽ ድማ ተቐዳደምቲ 183.4 ኪሎ ሜትር ዝርሕቀታ ውድድር የማካይዶም ዛጊት ተኻይዶም ኣብ ዘለዎ መድረኻት ፈረንሳዊ ኬቨን ጃኩሊንን ስሎቬናዊ ታዴይ ፖጋጃን 18 ካልኢታት መቆሸሽ ግዜ ዝረኽቡ ክኾኑ ከለዉ 16 ካልኢታት ናይ ግዜ መቆሸሽ ዝረኸበ ቢንያም ግርማይ ድማ ኣብ ሳሳይ ተርታ ስራዕ ተቐዳዳማዩ ኣብ ናይ ነጥቢ ቅልስ ንቢንያም ግርማይ ተኸቲሉ ብ111 ነጥቢ ኣብ ካልኣይ ተርታ ኮይኑ ዝመርሕ ዝነበረ ዴንማርካዊ ኣባል ትሬክ ማርስ ፔደርሰን ኣብ ሻርሻይ መድረኽ ኣብ ግዜ ቅጽበታዊ ውድድር ኣጋጢሞ ብዝነበረ መውደቕቲ ካብዚ ውድድር አንሳሒቡ ከም ዘሎ ክለቡ ሊሊል ትሬክ ቅድሚ ጾታ ቦግ ዕፍሊጣ እዚ ድማ ንቢንያም ግርማይ ኣብ ዝቕጽሉ መድረኻት ውድድር ብዘይ ስጋት ከካይድ ዝሕግዝ እዩ 87 ነጥቢ ዘሎ ዮናስ አብርሃምሰን ኣብ ናይ ነጥቢ ንቢንያም ግርማይ ክኽተሎ ጀሚሩ ዘሎ ተቐዳዳማዩ ተቐዳደምቲ ውድድሮም ንምጅማር ኣብ ዝቀራረቡ ዝነበሩ እዋን ዝናብ ካሃርም ጀሚሩ እዚ ድማ ንተቐዳደምቲ ጉዕዞኦም ብህድኣት ከካይዱ ጽውዕ ደወል እዩ ነዛ መድረኽ ቤልጅማዊ አርናውድ ዲላይ ክዕወተላዩ ዝለዓለ ግምት ረኺቡ ውድድር ፈሊሙ ንአርናውድ ዲላይ ተኸቲሎም ድማ በቀደም ተኸተል ቢንያም ግርማይ ያስፈር ፊሊፕሰን ወንት ቫን አርት ማቲው ቫን ደር ፖል ሚካኤል ማቲውስ አልቤርቶ ቤቲዮል ማግንስ ኮርትን ማቴጅ ሞሪክን ክዕወቱላ ብሕጹይነት ካብ ዝቀረቡ ተቐዳደምቲ ዝነበሩ እዮም ድሕሪ 9 ኪሎ ሜትር ምጅማር ውድድር ኣባል ኡነ ኤክስ ፕሮዌኖስ አብርሃምሰን ኣባላት ኢኤፍ ኤዱኬሽን ስዊዘርላንዳዊ ስቴፋን ቢሴገርን አሜሪካዊ ኔልሰን ፓውለስን ንዓባይ ጉጅለ ቂዖም ኣብ ቅድሚት ቀዳመይቲ ጉጅለ መስሪቶም ኣብ 20 ኪሎ ሜትር ቤልጂማዊት ክለብ ሎቶና ዓባይ ጉጅለ ብመሪሕነት ክትቅልሳ ጀሚራ ኣብ 24 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ዮናስ አብርሃምሰን ቀዳማይ ኣትዩ 2 ነጥቢ ድማ ወሲዱ ኔልሰን ፓውሎስ ድማ ንስተረፈት ሓንቲ ነጥቢ ኣኪቡ ኣብ 30 ኪሎ ሜትር ኣባላት ኢኤፍ ኤዱኬሽን ኔልሰን ፓውሎስን ስቴፋን ቢሴገርን ንዓባይ ጉጅለ ክጽበይዋ መሪጾም ድሒሮም ፈረንሳውያን ኣባላት ኤጂቶ አርፖል ላፔራ ኣባል ቶታል ኤነርጂ ፋቢያን ግሬለንን ኣባል ኤፍዲጄ ሮማይን ግሮገርን ንዓባይ ጉጅለ ቂዖም እኳ እንተነበሩ ነዊሕ ከይተጓዓዙ ግን ንዓባይ ጉጅለ ኢዶም ክቡ ተገዲዶም ኣብ ቅድሚት በይኑ ዝርከብ ዮናስ አብርሃምሰን ኣብ 32 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ ሓንቲ ነጥቢ ድማ ወሲዱ ኣብ 36 ኪሎ ሜትር ዕውት ሻርሻይ መድረኽ ሆላንዳዊ ዲላን ግሮኖቬገን ካብ ዓባይ ጉጅለ ተሪፉ ኣብ 39 ኪሎ ሜትር 2 ነጥቢ ዝነበረታ ናይ ዓቐብ ውድድር አብርሃምሰን ብዘይ ተቓጻጺ ቀዳማይ ኣትዩ 2 ነጥቢ ድማ ወሲዱ ኣብዚ ርሕቀት ንዓባይ ጉጅለ ክጽበይ ጸንሑ ኔልሰን ፓውለስን ስቴፋን ፒሴጋርን ምስቲ ዓባይ ጉጅለ ተሓዊሶም ኣብዚ ሞት ኣባል ቶታል ኤነርጂ ፈረንሳዊ ጆርዳን ጂጋት ንዓባይ ጉጅለ ቂዑ ናይ በይኑ ካልአይቲ ጉጅለ ቂሙ ኣብ 47 ኪሎ ሜትር ዮናስ አብርሃምሰን ንጂጋት ናይ 3 ደቂቕን ንዓባይ ጉጅለ ድማ ናይ 4 ደቂቕን 13 ካልአይትን ናይ ግዜ ጋጋን ጽፍሎም ኣብ 48 ኪሎ ሜትር ጂጋት ብዓባይ ጉጅለ ተታሒዙ ኣብ 59 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣብ ቅድሚት በይኑ ዝርከብ ዮናስ አብርሃምሰን ተረጋጊኡ ንቐዳማይ ዝኣተወ ንዝወስደን 20 ነጥቢ ወሲድወን ድሒራ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ኣባል ኢንተር ማርሸ ቢንያም ግርማይ ንመዋደድርቱ በሊጹ ካልኣይ ኮይኑ ብምእታው 17 ነጥቢ ወሲዱ ወዲ ጋንትኡ ገርበን ዩኤስን ንቢንያም ግርማይ ተኸቲሉ ብምእታው 15 ነጥቢ ወሲዱ ገርበን ዝተረፉ ተቐዳደምቲ ክረብሑሉ ዝኽእሉ ደረጃ ብማሓዙ ድማ ብሉጽ ናይ ጋንታ ጾታ ተጻዊቱ ያስፈር ፊሊፕሰን 13 ብራንኮ ካርል 11 አርናውድ ዲማር ድማ 11 ነጥቢ ወሲዶም ቢንያም ክሳብ ዛ ሰዓት ርሕቀት ዘሎ ውሉል ነጥቢ 166 ዮናስ አብርሃምሰን ድማ ናብ 107 ናበሪኹ ያስፈር ፊሊፕሰን ብ98 ነጥቢ ናብ ሳሳይ ተርታ ደይብሎ ኣብ 89 ኪሎ ሜትር ገምጋም ናህር ተቐዳደምቲ ኣብ ሰዓት 43.7 ኪሎ ሜትር ይጓዓዙ ነይሮም ኣብ 96 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ዮናስ አብርሃምሰን ደጊሙ ቀዳማይ ኣትዩ ኣብዛ መድረኽ ኣየርላንዳዊ ሳም በነት ብማልያ ኤጂ ቱአር መበል 50 ጾቱ ኣብ ምክያድ ይርከብ ኣብ መበል 160 ኪሎ ሜትር ኮፊድስን ንመሪሕነት ዓባይ ጉጅለ ተረኪባ ኣብ 116 ኪሎ ሜትር ፈረንሳውያን ዋረን ባርጌልን ሳንዲ ዱጃርዲንን እንግሊዛዊ ኦስካር ኦንሊን መውደቕ ተጋጢሞም ኣብ 123 ኪሎ ሜትር ዮናስ አብርሃምሰን ንዓባይ ጉጅለ ናይ 4 ደቂቕን 14 ካልኢትን ናይ ግዜ ጋጋን ጽፈላ ኣብ 143 ኪሎ ሜትር ኣብ ሞንጎ አብርሃምሰን ዓባይ ጉጅለን ዝነበረ ናይ ግዜ ርሕቀት ናብ 2 ደቂቕን 50 ካልኢትን ወሪዱ
هولنداوي ቻምፒዮን ዓለም ማቲው ቫንደርፖል ኣብዛ መድረኽ እንተተዓዊቱ ብማልያ ኣልፒስን መበል 50 ዓወቱ ክጽምብልዩ ኣብ 157 ኪሎ ሜትር ዓባይ ጉጅለ በኣሜሪካዊት ኢኤፍ ኤዱኬሽን ኣብ ትቕለሰሉ ዝነበረት ግዜ ከም ኣውስትራልያዊ ሚካኤል ማቲውስ ጀርመናዊ ፊልባው ሃውስ ፈረንሳዊ ማቲው ቡርጋውዱ ስጳኛውያን ማርክ ሶለረን ክርስቲያን ሮድሪገዝን ካብ ዓባይ ጉጅለ ተሪፎም ኣብ ቅድሚ ዝርከብ ዮናስ አብርሃምሰን ዝበለጸ ተቐላሳይ ናይዛ መድረኽ ኮይኑ ምዕዋት እውን ኣረጋጊጹ ኣብ 161 ኪሎ ሜትር ኢኒዮስ ንዓባይ ጉጅለ ቅልሳ ጀሚራ ጾታ ንኽዛዘም 20 ኪሎ ሜትር ምስ ሰረፎ አብርሃምሰን ምስ ዓባይ ጉጅለ ዝነበሮ ናይ ግዜ ፍልይ ናብ 20 ካልኢታት ወሪዱ ጾታ ንኽዛዘም 16 ኪሎ ሜትር ምስ ሰረፎ ኣብ መንጎ ዓባይ ጉጅለን አብርሃምሰንን ዝነበረ ናይ ግዜ ፍልይ ናብ 4 ካልኢታት ወሪዱ ጾታ ንኽዛዘም 14 ኪሎ ሜትር ምስ ሰረፎ ኣብ ቅድሚት በይኑ ክምርሕ ዝወዓለ ዮናስ አብርሃምሰን ብዓባይ ጉጅለ ተዋሒጡ ኣብዚ ዝተገልጸ ርሕቀት ናሃሪ ተቐዳደምቲ ኣብ ሰዓት 48 ኪሎ ሜትር ይጓዓዙ ነይሮም ጋንታታት እስራኤል ፕሪሚየር ቴክ ኣኒዮስ ኣስታናን ዩኤምአራትስ ብተቐዳደምትን ኣብ ቅድሚት ዓባይ ጉጅለ ተወኪለን ዘለዋ ጋንታታት እየን ጀርመናዊ ፊል ባው ሃውስን ኣውስትራልያዊ ሚካኤል ማቲዎስን ዝነበረዋ ጉጅለ ጾታ ንኽዛዘም 10 ኪሎ ሜትር ክትርፎን ከሎ ካብ ዓባይ ጉጅለ ብደቂቕን 48 ካልኢትን ተሪፋ ነይራ ጾታ ንኽዛዘም 6.3 ኪሎ ሜትር ምስ ተረፎም ኣባል ዲኤስኤም ፋቢዮ ጆኮብሰን ካብ ዓባይ ጉጅለ ተሪፉ ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር እቲ ጸሊም ኣልማዝ ኣባል ኢንተር ማርሸ ኤርትራዊ ቢንያም ግርማይ ነቲ ዝሓለፈ ዓመት ኣብ 4 መድረኻት ተዓዊቱ ዝነበረ ቤልጅማዊ ያስፈር ፊሊፕሰን ረቲዑ ንውድድሩ ብ4 ሰዓትን 4 ደቂቕን 50 ካልኢትን ብምዛም ዕውድ ሻምናይ መድረኽ ቱር ዲ ፍራንስ ኮይኑ ቢንያም ግርማይ በዚ ዓወት ተሓጊዙ ድምር ናይ ፕሮፌሽናል ዓወቱ ናብ 15 በሪኹ ብዘይካዚ ቢንያም ግርማይ ኤርትራ ኢንተር ማርሸን ኣብ ቱር ዲ ፍራንስ ካልኣይ ናይ መድረኽ ዓወተን ኣመዝጊበን ዛጊት ተኸይዶም ኣብ ዘለው 8 መድረኻት ቱር ዲ ፍራንስ ቢንያም ግርማይ ጥራዩ ኣብ 2 መድረኻት ናይ ውድድር ተዓዊቱ ቤልጅማውያን ኣባል ኣልፔስን ያስፈር ፊሊፕሰን ኣባል ሎቶ ኣርናውዲ ላይንን ንቢንያም ግርማይ ስዒቦም ካልኣይን ሳልሳይን ተርታሒዞም ሕንጻጽ ረጊጾም ስሎቬናዊ ታዴይ ፖጋቻ ብ31 ሰዓትን 21 ደቂቕን 13 ካልኢትን መሪሕነት ዙር ፈረንሳ ዓቂቡ ኣሎ ቤልጅማዊ ሪዮንኮ ኦቨንፔል ብ33 ካልኢታት ድሒሩ ይስዕቦ ዮናስ ቪንጋርድ ብደቂቕን 15 ካልኢትን ድሒሩ ሳልሳይ ስሎቬናዊ ፕሪሞዝ ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታሒዙ ኣሎ ቢንያም ግርማይ ብ1 ሰዓትን 23 ደቂቕን 19 ካልኢትን ድሒሩ መበል 52 ተርታሒዙ ኣሎ ብነጥቢ ቢንያም ግርማይ ብ216 ነጥቢ መሪሕነቱ ኣስፊሑ ቤልጅማዊ ያስፈር ፊሊፕሰን ብ125 ነጥቢ ይስዕቦ ኖርዌጃዊ ዮናስ አብርሃምሰን ብ107 ነጥቢ ሳልሳይ ተርታሒዙ ዮናስ አብርሃምሰን ብ33 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል ኣሎ ስሎቬናዊ ታዴይ ፖጋቻ ብ20 ነጥቢ ካልኣይ ፈረንሳዊ ቫለንቲን ማዶውስ ብ16 ነጥቢ ሳልሳይ ተርታሒዙ ኣሎ ቤልጅማዊ ሪዮንኮ ኦቨንፔል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል ኣሎ ስጳኛውያን ኩዋን ኣይሶን ካርሎስ ሮድሪገዝን ካልኣይን ሳልሳይን ኮይኖም ይስዕብዎ ቢንያም ግርማይ 13 ታርታ ማሓይሹ መበል 15 ተርታ ተሰሪዑ ብጋንታ ዩኤምአራትስ ቲም ቀዳመይቲ ኮይና ትመርሓላ ቱር ዲ ፍራንስ ሰንበት 7 ሐምለ ብታሽዓይ መድረኹ ክቕጽል እዩ ኣብዛ መድረኽ ድማ ተቐዳደምቲ 199 ኪሎ ሜትር ዝርሕቀታ ውድድር ከካይዱ እዮም ዝኸበርኩም ተኸታተልትና ንሕጂ ሒዝናዮ ዝቀረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን